شالوم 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 بيتسب እግዚአብሔር አምላክ ከመጽንሕኩም አናሁም ሰላህ ዲኔ ዝበለጸ ንዝበለጸ መዓልት ንካፈለሉ ፕሮግራም ናዩ ሎም ድማ ነዝ መዓልት ዝኸውን ናይ ህይወት ቃል ክንካፈሊና ሎም ንካፈለ ቃል ህይወት ካባና ይፍልፍል ይድብል ህይወት ካባና ይፍልፍል ሪኹም አሕዋት ክርስቲያን ማለት ንነገራት ካውሽጥ ህይወት እንዳሃበ ህይወት እንዳልበሰ ክኸይድ ዝኽእል ፍጥረት እዩ መጽሐፍ ክዛረብ ኩሉ ከምዚ ኢሉ ወንጌል ዮሐንስ ምዕራፍ 7 ካብ ጥቅስ 37 በታ ዳሕሮይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ በለውን ዝጸመአ እንተሎ ናባይ ይምጻእ እሞ ይስተ በአይ ዘአምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ ኢየሱስ ግና ስለ ዘይከበረ መንፈስ ቅዱስ አይወረደን ነበረሞ እዚ ብዛዕባቲ ነቶም ብኡኡ ዘአምኑ ከቀበልዎ ዘለዎም መንፈስዩ እተዛረበ ሪኹም እዚ ብዛዕባቲ ነቶም ብዛዕባኡ ዘአምኑ ከቀበልዎ ዘለዎም መንፈስዩ እተዛረበ ሕጂ ግን ኢየሱስ ከቢሩ እቲ መንፈስ ተቀቢልና ኢና እዚ መንፈስ ዝተቀበለ ዘበለ ሰብ ድማ ካብ ከብዱ ሩባታት ማይ ህይወት ክውሕዝ እዩ بغلا الزراربا حج هيوت كاباين كاباخومن يندقد فسس هيوت كاوشتنا يدوحز ريخوم نحنا ننقراتنا هيوت كلبس زخيل فالفالي أوشتنا لنا انت دقا منفس قدس عليك خوينو نخونو قداياتكي هيوت كتلبس يتخليخي كبابيخي بسنكخي هيوت كلبس خيليو ريخوم كاوشتخوم زوحز رباطات ما هيوت آلو بخلا الزراربا أبناتكم نجر أبناتكم قداي السهم سلام زبولكم نسهم زقربكم مسب لا يفخلوا وقت قديتايو نمنتاي تدعيلكم مني كباهم زوحس هيوت علو ኢየሱስ ክርስቶስ ናይ ህይወት ፈልፋልስ ለዝነበረ ኣብ ሕማም ዘለዎ ስፍራን ተዳኣትዩ ጥዕና ይገዝእ ነይሩ ኣብ ሞት ዘለዎ ስፍራን ተኣትዩ ትንሳኤ ይኸውን ነይሩ ኣብ ጭንቀት ዘለዎ ስፍራን ተኣትዩ ሓጎስ ይኸውን ነይሩ ንህይወት ናይቶም ሰባት ህይወት የልብሶ ነይሩ ኣነ ንስኹም ድማ ኢየሱስ ክዛረብ ከሎ ከምታ ኣቦ ንዓይ ዝለኣኸኒ ኣነ ድማ ንዓኹም ልእከኩም ኣለኹ ኢሉ ሕጂ ጎይታ ህይወት ዘፍስሰሎም ንሰባት በኣይን በኣኹምን ገይሩ እዩ ምኽንያቱ ኣባና እዩ ዘሎ ህይወት ኣባና እዩ ዘሎ ትፈልፋሊ ኣባና እዩ ዘሎ ትለዋጢ ስለዚ ንስኹም ማለት መፍትሒ ብዙሓት ምዃንኩም ንርእስኹም ፍለጥዋ በረኸት ብዙሓት ምዃንኩም ንርእስኹም ፍለጥዋ እስኹም ካብ ምህላውኩም ዝተላዕለ ብዙሕ ሰብ كملت كم زخيل إمانو أب ጭንቀት ዘሎ ምሳኹም ምስተራኸበ ሓጎስ ከም ዝወርሶ ይሲ ኣብ ሕማም ዘሎ ምሳኹም ምስተራኸበ ጥዕና ከም ዝገዝኦ ንምንታይ ተዳኢልኩምኒ ካብ ውሽጥኹም ዝፈስስ ዝውሕዝ ሩባታት ማይ ህይወት ኣለኩም ንስኹም ፈሰስቲ ኢኹም ይሲ ንስኹም ተቀዳሕቲ ኢኹም ሰባት መጽኦም ናባኹም ህይወት ቆድሑ ይኽእሉ እዮም ንስኹም ከድኩም ናብ ህይወቶም ድማ ህይወት ከተፍስሱሎም ትኽእሉ ኢኹም ምኽንያቱ ሰማይ ሕጂ ህይወት ንኻልኦት ዘፍስስ በአይን በአኹምን ገይሩ እዩ ሎም ነዚ ነገር ኮንሽስ ኩኑ ነገራትኩም መልክዖም ሲሒቶም ክትርእይዎም ከለኹም ኣይትሰንብቱ ንምንታይ ተተባሃለ እቲ ህይወት አባኹም ይዘሎ ስለዚ ብደገ ዝመሰለ ጉዳይ እንተመሰለ ካብቲ ውሽጥኹም ዝወፅእ ህይወት ዝተላዕለ ህይወት ክለብስ ግዴታ እዩ ስለዚ አፍኩም ህይወት ጥራሕ እንተዳኣ ትዛረቡሉ ኾንኩም አፍኩም አፍ ደገናይ ውሽጥኹም ስለዝኾነ ነታ ውሽጥኹም ዘሎ ህይወት ነታ ውሽጥኹም ዘሎ መንፈስ ንደገን ክፈስስ ዕድል ክረክብ እዩ ስለዚ አፍና ማዕጾናይ ውሽጥና ምዃኑ አሚና ብጀካ ህይወት ካለ አይንዛረበሉ ንምንታይ ተተባሃለ ዝፈስስን ንብዙሓት ዝጠቅም ህይወት አውሽጥና ስለዘሎ ሩባታት ማይ ህይወት አባኹም ይዘሎ ንምድሪ ካብ ውሽጣ ዝወፅእ ግመ ንዝባን ምድሪ የስትዮ ነበረ ይድብል ኣብ ዘፍጥረት ምዕራፍ 2 ክዛረብ ከሎ ልክዕና ዓይን ንዓኹም ድማ ካብ ውሽጥና ዝወፅእ ህይወት ንስኡ ነቲ ደጌና ዘጠጥዖ ንስኡ ንደጌና ዘጸብቆ ስለዚ አጸባቂኻ ኣብ ውሽጥኺ እዩ ዘሎ ለዋጢኻ ኣብ ውሽጥኺ እዩ ዘሎ ሞር ኮንሽስ ክትኮን ዘለክ ንውሽጥኺ እዩ ደጌኺ ዝመሰለ ይምሰል ንደጌኺ ሙሉእ ምላሽ ክህብ ዝኽእል ሩባታት ማይ ህይወት
ኣብ ውሽጥኺ ኣለኪ ኣብ ውሽጥኺ ዘሎ ንምንም ነገር ክምልስ ዘይክእልክ ይመስለኪ ንኹሉ ክምልስ ሙሉእ ብቕዓት ኣለዎ ህይወት ኣባኽሎ እሞ ህይወት እንዳፍሰስኪ ንብዙሓት እንዳጠቐምኪ ንነገራትክ ድማ እንዳልማዕኪ እንዳጸበቅኪ ንህይወት ብሓጎስ ንበርያ ኣብ ውሽጥኺ ኣብ ውሽጥኻ ፈልፋሊ ህይወት ኣሎ ኢየሱስ ጎይታይ ተባረኹ ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም ኢየሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ዝጸለኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና ሻሎም